በስመ አብ ወወልድ ወመንፈስ ቅዱስ አሐዱ አምላክ ቅዱስ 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 እንዳተባሃልካ በቅዱሳን መላእክት እትመስገን በቅዱሳን ሊቃውንት ስቡህ ወውዱስ እንዳተባሃልካ እትመስገን በቅዱሳን ካህናት ስጋኻና ደምካ እንዳቀረቡ እንዳፈተቱ አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እንዳተባሃልካ እትመስገን ጎይታ እግዚአብሔር ጎይታ ሰራዊት ጎይታ መላእክት እግዚአብሔር አምላኽና ክብርን ምስጋናን ውዳሴን አምልኮትን ንዓኻ ንጎይታና ንኢየሱስ ክርስቶስ ይኹን። ዝኸበሩ ቆሞስ መምህር አባ ተወልደ ብርሃን ወልደ ሳሙኤል ናይዙ ካቴድራልና ናይ ቅድስት ኪዳነ ምህረት አማሓዳሪ ከምኡውን ዝተኸበሩ ቆሞስ መምህር ንውረድ አባ ገብረ ሕይወት ናይ ሃገረ ስብከት ደቡብ ምብራቅ ናይ ገዳማት ክፍሊ ሓላፊ ከምኡውን ናይዚ ገዳምና ናይዚ ካቴድራልና ዕንቁማታት ዝኾኑ ሰበክያነ ወንጌል መምህራነ ቤተ ክርስቲያን ካህናት ምእመናን መናእሰይ ሰንበት ትምህርት ቤት ህፃናት ደቀ መዛሙርት ናይ መንፈሳዊ ኮሌጅ መምህራን ኮታስ እግዚአብሔር አምላኽና ዝሰብሰበና ኣብ ቅዱስ ስፍሩ ዝተረኸብና እግዚአብሔር መሪሕና ኣብ ውሽጢ አጸድ ዘለናን ካብ አጸድ ወፃእ ዘለናን እግዚአብሔር ሰብሰበና ኩሊህና ደሓን ደሓዲራትኩም ደሓን ደሓዲራትኩም ደሓን ደመጺኻትኩም ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ ንሰይጣን አሰሮ ንሰብ ድማ ፈተሖ ሕይወት ድማ ዓደሎ ጎይታና አምላኽና ኢየሱስ ክርስቶስ አማን ተስኡ አማን በብርሂዩ አማን ሕይወት ለዊጡ አማን ዓለም አብርሂዩ እዚ ምስክር እዚዩ ግዴታና አቦታት ካህናት መምህራን በብግዚኡ መድረኽ ብዝረኸብናዮ ክንምስክሮ ዝግባእ ናይ ክርስቶስ ትንሣኤ ምስክር ስለዝኾነ ሰይጣን ዝተኣሰረሉ ንሕና ዝተፈተሕናሉ ዓለም ዝበረሃሉ ናይ ዓለምን ናይ ደቂ ሰባን ጸላኢ ዲያብሎስ ድማ ዝተኣሰረሉ ዓብይ ምስክር ናይ ኢየሱስ ክርስቶስ ወንጌል ስለዝኾነ እዮም ኣቦታትና ካህናት መምህራን ኣብ መእተዊኦም ኣብ መውፅኦም ኩሉ ግዜ ክርስቶስ ተንሥአ እሙታን ዝብሉ እሞ ሕዚ እውን በአማን ኢየሱስ ክርስቶስ ተስዩ እሞ ከም እግዚአብሔር ፈቃድ ጽቡቅ ቅዳሴ ቀዲሰሙልና አቦታትና ማህሌቱን ብሰዓቱ ሕዚ እውን ብንግኡ ሓደ ሰዓትን 20 ገለ ጎደልና 2 ሰዓት አካባቢና ዘለና ሕጽር ክነብለልኩም ኢና እሞ ኣነ እውን ዝናገረሉ እስኻትኩም እውን እትሰምዕሉ መንፈሳዊ እዝንን ዓይንን ክበና እግዚአብሔር ናይ እግዚአብሔር ቅዱስ ፈቃድ ይኹን። እግዚአብሔር ምሳና ይኹን። እግዚአብሔር ምሳና ይኹን። ባር ናይ ዕለቱ ትምህርቲ ክልተ በዓላት እዮም ዘለውና እቲ ሓደ ጎይታና አምላኽና መድኃኒና ኢየሱስ ክርስቶስ ትንሣኤኡ ገናም ተመሳሳሊ ብዝኾነ አገልግሎት እንዳሃብና እስካብ 40 መዓልቲ ዝጸነሕናሉ ናይ ትንሣኤ ምስክር ደጋጊምካ ዝንገረሉ ናይ ስብከተ ወንጌል ዓብይ በዓልና በዓለ ሃምሳ እዩ። እቲ ካልኣይ ድማ በዚ ዕለት እዚዩ ቅዱሳን ኣቦታትና ቅዱስ ሚካኤል ቅዱስ አቡነ ሳሙኤል ካልኦት ቅዱሳን ድማ እነስታውሰሉ ነቶም ቅዱሳን መላእክት ክብሪ ንህበሉ እግዚአብሔር ዘኽበሮም እግዚአብሔር ዝቀደሶም
እግዚአብሔር ዝመረጾም ስለዝኾኑ ንተልእኮን አገልግሎት ዝፋጠኑ እግዚአብሔር ዝፈትዎም እግዚአብሔር ዝፈትዎ ስለዝኾኑ ንዓኣቶም ክብርን ንህበሉ ስሞም ንጽዋዓሉ ወርሓዊ በዓል እዩ እዚኣቱ ክልቲኡ በዓላት ጣሚርና ሓደ ዝገብረናት ናይ ክርስቶስ ወንጌል ስለዝኾነ ናይ ክርስቶስ ወንጌል ግንድ እንትኸውን እሳቶም ድማ ኣብቲ ግንዲ ዘለው ደቀ መዛሙርት ቅዱሳን ስለዝኾኑ ኣተሓሒዝና ክንከይድ ኢና እምበኣር ናይ ትምህርትና ርእሲ ዝኸውን ሓደ ቃል ኣልዒልና ክንነጋገር ኢና ናይ ዮሐንስ ወንጌል ምዕራፍ 11 ቁጽሪ 25 ዘሎ ሃይለ ቃል ኣልዒልና ክንነጋገር ኢና ደቂ እግዚአብሔር ትፈቱ ህዝብ እግዚአብሔር አነ ውእቱ ትንሣኤ ወሕይወት استمساي بلو أنا وأتو تنساي وهيوت أنا وأتو تنساي وهيوت زي أمن بيه أمني موتا يا هايو سلك قالو قويتانا أملاخنا يسوع كريستوس زتمسجنا يخون قويتانا أملاخنا يسوع كريستوس زقال زيو صحافيو إن كافتم دك مزامورتو حادث خونه يوحنس يو زقال زيو صحافو قالو نا يسوع كريستوس يو بعلو يسوع كريستوس يو أنا ندابل زناغرنا زلو أنا تنساين هيوتني تنساي مالت كاموت متنسا وين دما كاب كف زول كايو متنسا وين دما إن كاب ناي أمورو درخمت تنساي إن كاب التحساس بعد درخمت تنساي ببزوح نجر كن الناجرو نخلينا اتوانا مستيرجرنا الناجرو جن يسوع كريستوس تنساين هيوتن نسوع على إيو زتسؤون نسؤيو زتسؤون نسؤيو زدحنون نسؤيو مدحانيتون نسؤيو من يسوع كريستوس قويتانا أملاخنا مدحانينا يسوع كريستوس أنا تنساين هيوتني تنساي خنبلنتلنا إذا قال زيزو تنقرلو حدنا እግዚአብሔር ፈታዊ ዝኾነ አጋጣሚ ናይ እንስስ ናይ ሞቱ ወይን ድማ ናይ እግዚአብሔር ስራሕ ንምግላጽ ሞት ዘጋጠሞ ሓደ ናይ እግዚአብሔር ፈታዊ ነሩ ንሱን አልዓዛር ይባሃል አልዓዛር ናይ እግዚአብሔር ፈታዊ ንእግዚአብሔርን ዝፈትዎ እግዚአብሔርን ዝፈትዎ ንሱን እግዚአብሔር ዝፈቱ ይነሩ አልዓዛር موت صوعيو مسموته يزبلنا موت صوعيو مسموته مريمنا مارتا مسؤونه برام الازار بمماتو حزنا الازار مويتو حونا مويتنا يلن حزينن افتو غزا ناي بيتسب غزاو ناي حزن داس تسريحو تابستفلالي حزب تاكيو مساتن يتحزازن النرت حزب يبل قويتا يسوع كريستوس مسدق مزامورتو تمرت اندهابب زنبرلو دق مزامورت دقي بلوانن الازار يخيدلخو الازار دق يسوع لزلو كنقنقو خيدي إلووم بتو ساعات نسو نحناون مساقاخن كيدينا زبلو دق مزامورتو النرو بمحصار زاكل منتت ساعات كاخلنا قويتا يسوع كريستوس تلو نافتو مريمن مارتان زلاتو اب حزن كف زبلو بوتا خده يزلنا او مسكد يسوع كريستوس حزينوم اتم حزن تنياتات እንዳተጽናዕንዑ እንዳልቀሳተ ንሕዋት ረኺብወን ኢየሱስ ክርስቶስ ገና ናፍቱ ውሽጥ ናይ ሓዘን ዚኣተወ ኣብ ደገ ኮይኑ ጸዊዑ ንማርያም ኣብቱ ቦታ ኣብቱ ደገ ጸኒሑ ንሰብ ዘለዎ ምስከደት አይዘኹይ ታይኹ ኾንኪ ታኾንክ ትነብዕለኺ ጎይታይ አምላኸ ኢየሱስ ክርስቶስ እስኻ አንተ ትነብር ምሳይ እኮ እታሐወይ መሞተን ነሩ እታሐወይ አይ መሞተን ሐወይ ምሳን ክወነረ እስኻ ትነብር ምሳይ ኢላቶ በቱሻው ጊዜ ጎይታና አምላኽና ኢየሱስ ክርስቶስ ታይልዋ አይዘኹይ ንስኮ ሞይተይ ኮነን ደቂስ ይዘሎ አይዘኹይ ልዋ
ክትስኢ ደቂሲ ዘሎ ይዘኺ ኣይዘኺ ምስ በላ በቱ ሰዓት ንሱ ጎይታይ ታይ ትብለኒ ኣለኻ መምህረይ ታይ ትብለኒ ኣለኻ ትንሳኤ ህይወት ናይ ድሓር ግዜ ትንሳኤ ዲኻ ትብለኒ ዘለኻ ድሓር ግዜ ክትስኢ ዲኻ ትብለኒ ዘለኻ ቱ ብነቢያት ብሊቃውንቲ ዝሰምዖ ናይ ድሓር ትንሳኤ ዲኻ ትነግረኒ ዘለኻ ኢለት ኣይዘኺ ተስኢኺ ዘለኺ ንዕስተሪእኒ ኣበይኹም ቀቢርኩምሞ ኣበይኹም ዘለኹ ኣበይኹም ቀቢርኩምሞ ኢልዎ በቱ ሰዓት ንሱ መሪሖም ቶም ዘርእቶም ኣብኡ ዘለዉ ሓዘንታኛታት ዘጽናንዑ ኣብዚ ዝኝህት መቃብር ኢሎሞ ንዕበሉ ኣልዕልዎ እቲ እምነ ኣልዕልዎ እቲ ሓመድ ጽረግዎ ኢልዎም ሻው መጺኦም እቶም መቃብር ጋሃበልዎ ኸፈትዎ አልዓዛር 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 ተስኡፃ በሎ ምኽንያቱ በቱ ሰዓት ንሱ 4 መዓልቲ ናይ 4 መዓልቲ ሬሳ ኣሎ አልዓዛር እንዲያው ሻው እንታይ ኢላቶ ተሓፍቱ መምህር ሕዚ እኮ እንታይ ኢኻ ትብል ዘለኻ ከመይ ኢሉ ክትስእ ንሱ እኮ 4 መዓልቲ እኮ ገሩ እዩ እሱ እኮ ኣካላቱ ተፈላለዩ ዝኸውን ንሱ እኮ ኣካላቱ ጨኒኡ ዝኸውን ንሱ ሬሳ እኮ እዩ ከመይ ኢለ 4 መዓልቲ ተዓቢጦ ውሽጢ መሬት ከመይ ኢሉ ክትስእ ኢኻ ትብሎ ዘለኻ ሞይቱ እኮ እዩ ንሱ እንታይ ኢኻ ትብል ዘለኻ እንዳበለት እንዳደጋገመት ትናገሮ ነራ ሞይቱ እዩ ቆሽሽ እዩ ጨኒ እኮ እዩ ዝኸውን እንዳበለት ትናገሮ ነራ በቱ ሰዓት ንሱ ጎይታና አምላኽና ኢየሱስ ክርስቶስ እቲ ቃል ንሱ ድምፃ እንዳሰምዐ ተስኡፃ በሎ ካብ ዝገርመኩም ደቂ እግዚአብሔር ትፈቱ ደቂ እግዚአብሔር ተስእ ምስ በሎ መግነዙ ዘይተፈተሐ ከም ዘለዎ ተኣሲሩ ካፍቱ ጉድጓድ ወፂኡ ናፍቱ ቦታ ዝተኣዘዞ ኸይዱ ደወለ በሉ መግነዙ ፍትሕሉ እቲ ተገነዘሎ ልዕልዎ በሉ ክዳኑ ቀይሩሉ ኢሉ ነገሮም ጎይታ አምላኽና ኢየሱስ ክርስቶስ እቲ ሞይቱ ዝነበረ እቲ 4 መዓልቲ ብሪ ኣብ መቃብር ዝጸነሐ ክዳን ተኸዳዲኑ እቶም ዝነብዑ እቶም ዝሓዘኑ እተን ሓዘንተኛታት ኮይነን ኩርሙይ ለነብዳስ ከፍ ዝበላ ወየት ዝፈረሐኦ ወየት ዝሓዘነን ወየት ጭንቀን ጎይታ እግዚአብሔር ናይ ዝጨነቆም ዝፈትሕ ናይ ዝነብዑ ንብዓ ዝሕብስ ናይ ዝተሰደዱ ናብ ገዞም ዝመልስ ናይ ዝፈርሑ ጉልበትን ጥንካሬን ዝኸውን ኢየሱስ ክርስቶስ በቱ ሰዓት ንሱ ፍጹም ጉልበቱ ሒዙ አልዓዛር ናብ ማእኸል ቤተሰቡ ተሓወሰ ክብርን ምስጋናን ንጎይታ ንእግዚአብሔር ይኹን ደቂ እግዚአብሔር እዚ ገና እዩ እቲ ፍጹም ህይወት ኣይመፀን እቲ ፍጹም ድሕነት ኣይመፀን ኣነ ውእቱ ትንሳኤ ህይወት ገና እቲ ትንሳኤ ህይወት ግን ገና እዩ እዚ ጽላሎት እዩ እዚ መንገዲ እዩ እዚ ንባብ እዩ እዚ ገና እዩ እግዚአብሔር እቲ እውነተኛ ህይወትን ትንሳኤን ገና እንዳቀጸለ እዩ ዘሎ ኣብ መንገዲ ኸይዲ እዩ ዘሎ በቱ ሰዓት ንሱ ወየይ ትስእን ወየይ ይርከብን ወየይ ድሕንን ሞይቱ 4 መዓልቲ ገሩ እዩ ዝብል ነበረ ሓዘንተኛ ኩሉ ብዕልልታን ብደስታን ሓዎም ወይን ድማ ሬሳ ተባሂሉ ተቐቢሩ ዝነበረ አልዓዛር ኣብ ማእኸሎም ፍጹም ጥዕንኡ ፍጹም ህይወቱ ረኺቡ ኣብ ማእኸሎም ተረኸበ በቱ ሰዓት ንሱ ኢየሱስ ክርስቶስ ደቂሱ እዩ ኣይሞተን ደቂሱ እዩ ዘሎ ኣይሞተን ኢልዎ ደቂሱ እዩ እምበር ኣይሞተን እውነት ኣይሞተን ብኢየሱስ ክርስቶስ ኣይሞተን ናይ ኢየሱስ ክርስቶስ ስራሕ ንምርኣይ ናይ ኢየሱስ ክርስቶስ ስልጣን ናይ ኢየሱስ ክርስቶስ አምላክነት ኢየሱስ ክርስቶስ ካብ ሰማየ ሰማያት ወሪዱ ኣብ ድንግል ማርያም ሓዲሩ ተወሊዱ ካብ ድንግል ማርያም ተዋሂዱ መጽዩ ናህና ምስሊ ሒዙ ኣብ ቀራንዮ ውዒሉ ኣብ ቀራንዮ መስቀል ውዒሉ ካብ ቀራንዮ ወሪዱ ናብ መቃብር ካብ መቃብር ተስኡ ፍጹም ህይወትን ትንሳኤን ዝኾነና ንሱ ስለ ዝኾነ መጀመርያ ግን ንአልዓዛር ኣተስአ አልዓዛር ተስኡውን ኣብ ማእኸል ሕዙናት ኣቆመሎም እግዚአብሔር ዝፈትወኩም እግዚአብሔር እትፈቱ ናይ እግዚአብሔር ህዝቢ እዙ መንገድ እዙ ትንሳኤን ህይወትን እንብሎ ዘለና ጎይታ ኢየሱስ ክርስቶስ
أب حمشت شحن حمشت مئتن الزمن بخالي من قد ترينا يو نيوهانس وانجيلون أنا حقية أنا من قدية أنا هيوتي بلن أنا حقية أنا من قدية أنا هيوتي هيوت نرخوا أب يسوع كريستوس يا هيوت وهبنا كاب يسوع كريستوس يا هيوت إزرخبنا يان كاب بعلون كاب يسوع كريستوس يو الذي حمشت شحن حمشت مئتن زمن زتبلاش وسونت زتأسس سونت رياساز خونه سونت بتحساس باز دخمه هيوت بديابلوس زتأثر هزوي أبس المات عالم زنبره هزوي فرح زنبره هزوي انكاب فرحت انقنطيطو انكاب ጭንቅ يوصيو انكاب المات ابريهو انكاب مقابر كفيتو ناي ديابلوس سلطان ادكيمو بديابلوس زتأثر هزوي بمكرا ناي ديابلوس سلطان زقطقطو هزوي زدخمه هزوي فرح زنبره هزوي قويتانا أملاكنا يسوع كريستوس كم تنذكر نقال أزار 4 معلت زقبر ريسا زلعلو حمشت شحن حمشت مئتن أب إسر بيز زنبره هزوي قويتانا أملاكنا يسوع كريستوس كم مقابر تسيو كم مقابر وصيو كم مقابر مستسئ إسر بيت كله تفتحو صلمات كله بريهو هيوت رخيبنا حدش هيوت مخنياتو اتو قدمي زنبره هيوت تبلاش نورو اتو قدمي زنبره هيوت تسفع وريص نورو اتو قدمي زنبره هيوت دخيم نورو حدش قلوت حدش هيوت حدش برهان بإيسوس كريستوس أو قرانيو مسوع عليه أو قرانيو مسترخبه أب قرانيو مسورده كم مقابر مستسئ عالم كل بريهو سلازي نزينا كريستوس تنسى موتان اندابلنا كريستوس تسيئيو اندابلنا ناي تنسى برهان اننا غرلو سلازي انتايلنا دحريو انا تنسى هيوتن انا ايه هيوت تنسى هيوتن انا ايه دك እግዚአብሔር مس كريستوس كنموت نموتينا مس كريستوس دما كنتسئينا أبندا እግዚአብሔር أملاخنا أب إيسوس كريستوس أمن قست سمايات زتزقاج وغزالنا زتخفت غزالنا زتزقاج وغزالنا بمعازي بعرب سقرت تزقاجو بسنبت تخفيتو نزل عالم برهان زتنصفه برهان زتقناجوه من قست سمايات نحنا غزا مس أملاخنا مس إيسوس كريستوس اننورلو انقمطلو غزا سفيح غزا لنا حز فرحات يكونان حز هيوت كاب إيسوس كريستوس رخيبنا عينا حز دحنت هيبنا يجبيطنا ايو بتوناي دحنت منقد من مللاس يدلينا دك እግዚአብሔር نايتو ناي دحنت منقدي اتحاد منقد كوزي ايو أوزي كله مفتاحو ده مهرت أفتونا نا يسوع كريستوس قلنا دمو زفتتلو نا يسوع كريستوس دم زقد حلو بليك أونتي قدوس وانجيل زنقرلو ناي حواريات سبكت ناي قدوسان صلوت ناي نبيات تنبيت ناي ملايت الأخو زنقرلو عودة مهرت مسكوت سماي زخونه ملايت زملالسلو እግዚአብሔር ዝልእኸሉ ናይ ደቂ ሰባት ጸሎትን ስግደትን ምጽዋትን ተሰብሲቡ ናብ እንዳ እግዚአብሔር ዝኸደሉ አውደ ምህረት መስኮተ ሰማይ እቲ ሓደ ናይ ህይወት ብህይወት ምንባር ብህይወት ምምልላስ መንገዲ ኢሉ ዘቐመጦ ናይ ክርስቶስ ወንጌል ስራሕ እትሕዝ ዘለኹም እዩ ምክንያቱ ዝምጽውትስ ዝጽልስ ዝሰግድስ ዝልምንስ ዝሰአልስ ናብ እግዚአብሔር ተሳኢሉ ወይ ድማ መጽውዑ ገሩ ተናጊሩ ዝኸይድ ህዝቢ ናይ ህይወት መንገዲ ንሱ ምን አነ ትንሳኤ አነ ውእቱ ትንሳኤ ወህይወት ትንሳኤን ህይወትን አነ እየ ታብ ህይወት ከይትለቁ ናይ ህይወት መንገዲ እዩ ክርስትና ህይወት ከሐሊኻ بربع معالتي ود تبعتاي بثمانية معالت قوالن استيتي توليدنا انكاب اقا استعلم سلاسي
እንካብ መንፈስ ቅዱስ ተወሊድና ስርዓተ ጥምቀትና ሐሊና ብናይ ክርስቶስ ወንጌል እንዳተማሃርና ኣብ አውደ ምህረትና ቅዱስ ቃሉ እንዳሰማዕና ኣብቱ ናይ ክርስቲያን ገዛ ትሩፋት እንዳሰራሕና እታ ዘላ ዕድሜና ክንመላለስ ተለና እቱ ናይ መንገዲ ህይወት እቱ ናይ መንገዲ ህይወት የዝበለና በቱ መንገዲ ህይወት እንዳተመላለስና ናፍቱ ናይ ዘለዓለም ዝተዘጋጀወልና ገዛና መንግስተ ሰማያት ክንከይድ ዝጽበየና ገዝኡ ከፊቱ ፈቃዱ ኮይኑ ብደሙ ብሞቱ በትንሳኤኡ ዘተንሳአና ኢየሱስ ክርስቶስ ስለዘለና በዚ መንገድ እዚና እንዳተመላለስና ንነብር ለዚህ በዚ ሰዓት እዚው ቅዱሳን መላእክት ናይ ኢየሱስ ክርስቶስ ተልእኮ ዝፍጽሙ እዮም ይታየን መልአከ እግዚአብሔር አውደሙ መላእክት አፍቶም እግዚአብሔር ዝፈትዎም ቦታታት ሰባት ይኹኑ መላእክት አፍቶ እግዚአብሔር ስሙ ዝጽዋዓሉ መላእክት ረቢቦም ይነብሩ እንታ ክገብሩ ናይ ኢየሱስ ክርስቶስ ቃል ከኽብሩ ናይ ኢየሱስ ክርስቶስ ወንጌል ከኽብሩ ናይ ኢየሱስ ክርስቶስ ስም ከኽብሩ መላእክት እንትቅደስ እንተሎ ቅዱስ ቃሉ ክጽዋዕ እንተሎ ወንጌል ክስበኽ እንተሎ አፍቱ ናይ ኢየሱስ ክርስቶስ ቃል መላእክት ረቢቦም ይጸንሑ ረቢቦም ይነብሩ እቱ ዘገልገለ እቱ ቃሉ ዝመስከረ እቱ ናይ ወንጌል እውነት ዝመስከረ ካህን መምህር ዝመስከሮም ምስክር አሰባሲቦም ናይቱ ሰብ ናይ ሰባት ትሩፋትን ሒዞም ናብ ኢየሱስ ክርስቶስ ዘቅርቡ መላእክት አለው እንታይ ይባሃሉ መላእክት ተላእኽቲ ናበይ ናብ እግዚአብሔር ካብ እግዚአብሔር ናብ ሰባት ዝመላለሱ መላእክት ንተልእኮ ተፋጠንቲ ዝኾኑ መላእክት እዩ ካፍቶም ብዙሓት መላእክት ሊቀ መላእክት ቅዱስ ሚካኤል በዙ ሰዓት እዚው ናይ ኢየሱስ ክርስቶስ አገልጋይ ናይ ኢየሱስ ክርስቶስ ፈጣን ተላእኺ ናብ ደቂ ሰባት ናብ እግዚአብሔር ትላኽ እግዚአብሔር ጸጋ ዝሃበካ ስምካይ ከበር ስምካይ ጸዋዕ ስምካይ ግነን ኢልና ክንጽውዖ ንኣምላኽና ድማ ኣምልኮ ክንፍጽመሉ ኣብዚ ቅዱስ አውደ ምህረት ተረኺብና ኣለና እስቲ ንመልአኩ ክብሪ ንእግዚአብሔር ኣምልኮ ዝተሃቡ እስቲ ኣምልኮ ዝተሃቡ ዮሐንስ ወንጌል ምዕራፍ 3 ቁጽሪ 36 ከምዚ ይብል ዘይአምን በወልድ በሕይወት ዘለዓለም በወልድ ዘአምን ናይ ዘለዓለም ሕይወት አለው ወልድ መንዩ ኢየሱስ ክርስቶስ ወልድ መንዩ ጎይታና አምላኽና መድኃኒና ኢየሱስ ክርስቶስ ካብ ሰማያት ወሪዱ ኣብ ድንግል ማርያም ሓዲሩ ብፈቃድ አቡኡ ዝተወለደ በወልድ ዘአምን ንሱ ናይ ዘለዓለም ሕይወት ይረክብ ንዘለዓለም ምስኡ ይነብር ንዘለዓለም መንግስተ ሰማያት ይነብር ንወልድ ዘየአምን ናይ ወልድ መጻጻዓ ናይ ወልድ መንገዲ ናይ ኢየሱስ ክርስቶስ መንገድን ሕይወትን ዘይፈልጥ ኮይኑ ግን ንሱ ናይ ዘለዓለም ኣብ ኩነኔ ኣብ ጸልማት ይዝነብር ካብ ጸልማት ይሰውረና ካብ ጸልማት የድሕነና ንሕና ውልደ ጸልማት ኣይኮናን ካብ ውልደ ጽልመት እንካብ ዲያብሎስ ጸልማት ወፂና ኢና ተፈቲሕና ኢና ብርሃን ተዋሂቡና እዩ ዲያብሎስ ግን ሕዝውን ክወሕጠና አፉ ከፊቱ ድምጽ የሰምዐሎ ናባይንዑ ናተይፈጽሙ በአይኪዱ እቱ ናይ መንገዲ ሕይወት ግደፍዎ ይብለሎ ከመይገሩ የባአሰናሎ የቃይመናሎ የተሐማሚየናሎ የጻልእናሎ እዚዩ ናይ ዲያብሎስ ድምጽ እዚ ግን ደካማ ድምጽ እዩ እቱ ሓያል ድምጽ ናይ ኢየሱስ ክርስቶስ ወንጌል እዩ ናይ ጎይታና አምላኽና ኢየሱስ ክርስቶስ መድኃኒትነት እዩ እቱ ዋና ሓያል ድምጽ ናዕና ዝኾነና ግን ንሱ እዩ ነዚ እዩ በወልድ ዘአምን ዘለዓለም ሕይወት ኣለዎ በወልድ ዘየአምን ግን ናይ ዘለዓለም ኩነኔ መከራ ኣለዎ መኒና ንመርጽ ሕይወት ንመርጽ ምኽንያቱ ሕይወት ሂቡና እዩ ንሶም መስቀል እንዳተሰቀለ ንሕና ካብ መስቀል ኃጢአት ወሪድና ኢና ንሶም መስቀል እንዳተሳቀየ ንሕና ቁስልና
ጥዒና አይና ንሱ ቁስልን ኮይኑ ደም እንዳተንጠብጠበ ንሕና ፍጹም ህይወትና ስጋናን ኩሉ ነብስና እንዲሕና አይና ንሱ ዘይዓረፈ ንሕና ዓሪፍና አይና ንሱ ናብ መቃብር እንዳወረደ ንሕናን ካብ መቃብር ወፂና አይና ንሱ ነቲ ጸልማት ብርሃን ክገብር እንዳኸደ ንሕና ናብ ብርሃን ለቢስና አይና ክብርን ምስጋና ንእግዚአብሔር ይሁን ክብርን ምስጋና ንእግዚአብሔር ይሁን አነ ውእቱ ትንሣኤ ወህይወት አነ ትንሣኤ ህይወት ውኔ ስለዚህ ዝጨበጥናዮ ዝተዋሃበና ትንሣኤ ሒዝና ዝተዓደልናዮ ህይወት ተረዲእና በህይወት እንዳተመላለስና ጽድቅን በረከትን ካብ እግዚአብሔር እንዳተቀበልና ቅዱሳን መላእክት ተልእኮኦም እንዳተረዳእና ቅዱሳን አቦታትና ናብ ኢየሱስ ክርስቶስ ብምቅራቦም ምስ ኢየሱስ ክርስቶስ ብምጓዓዞም በአብሃድሽ ኪዳን ውሽጥ ድማ ብጸሎትን ብስግደትን ብልመናን ብምንባሮም ቅዱሳን ተባሂሎም እዮም ቅዱሳን ዝብል ንኹልህና አይዝገልጸና ግን መፍለየ የለዎ ከምቱ ዝበልኩኹም በቱናይ ህይወት መንገዲ በቱናይ ቅድስና መንገዲ በቱናይ ኢየሱስ ክርስቶስ ዝሃበና ህይወት እንድሕር ተመላሊስና ኩልህና ይጸበናን ሰፊሕ ገዛ ኣለና እንታይ ዝበለ መምህራን ደሕዋተይ ኣብ ገዛይ እንታይ ዘለና ዓብይ ሰፊሕ ገዛ ኣለኒ እንታይ ገርመኩም እኮ እዩ ኢየሱስ ክርስቶስ ከአርግ ተለነ ተም ደቀ መዛሙርቱ እንታይ ዲሉ አይዘኹም አይትፍርሑ አይትጨነቁ ወለምሞ መጽናዕን በረከቱን ክልኸልኩም የግን ንዘላለም መንወርያኹምስ አፍቱን ዳቦ ይበለ አስተስተፍቱን ዳቦ ይበሉ አፍቱን ዳቦ ይበለ አስተፍቱን ዳቦ ናስት ንበል ንሕና ድማ هو ሰፊሕ ገዛ አሎ ዮሐንስ 14 ሰፊሕ ገዛ አሎ ስለዚህ ሰፊሕ ገዛ አለና ወለዲ ሰፊሕ ገዛ አለና ዴታት ሰፊሕ ገዛ አለና መንአሰይ ደቀይ ሰፊሕ ገዛ አለና እግዚአብሔር ዝሃበና ዘይልወጥ ምስሃበ ዘይኸልእ ባዕልኻ ክትወጽ እንተኾን ካምበር ዘየዳፍ እወ ከም ገዛ ኽራይ ኮነን ከም ግፉእ ጎረቤት አይኮነን ጥዑም አምላኽ ብሩኽ አምላኽ ብርሃነ ብርሂው ምግበ ዘጋጅው ምስ በለዕኻዮ ዘይትጠሚ ምስ ሰተኻዮ ዘይትጸምእ ናይ ዘለዓለም ምግበ ህይወት ተመጊብካ ኣብ ቅድመ አምላኽካ ምንባር ዓብይ ገዛ ኣለና ሰፊሕ ገዛ ኣለና እሞ ናብቲ ሰፊሕ ገዛና ክንኣቱ በታ መንገዲ ህይወት ንመላለስ እታ ትንሣኤ እውን ንረዳእያ በታ መንገዲ ህይወት ንንበር ናይ ህይወት በዓል ቤት ዝኾነ ጎይታ ኢየሱስ ክርስቶስ ንዓይን ንዓኻትኩምን ብመንገዲ ክመርሓና ብህይወት ክንነብር ብህይወት ነርና ድማ ክንጽዋዕ ናፍታ ናይ ህይወት ገዛ ክንኣቱ ጎይታና እግዚአብሔር ቅዱስ ፈቃዱ ይኹነልና ዝነግረና ዘምህረና ዝግስጸና ዝምዕደና ጎይታናን አምላኽናን ኢየሱስ ክርስቶስ ይሞ እግዚአብሔር ምስኩልህና ይኹን እግዚአብሔር ይባርከና አነ ውእቱ ትንሣኤ ወህይወት ትንሣኤን ህይወትን ንሱ ኢየሱስ ክርስቶስ ይሞ እግዚአብሔር ምስኩልህና ይኹን ወስብሐት ለእግዚአብሔር